አብ ኢትዮጵያ ለርከቡ ሐሙሽተ ኤምባሲታት መፈለምታ ማዓልቲ እዋን ጽድያ ተባሂሉ ልጽዋዕ ነውሩዝ ዝተባህለ በዓል ትማሊ ኣብ ከተማ ኣዲስ ኣበባ ኣኽቢሮም። ነውሩዝ ብቕፅሪ ባሕሪ ብኮክሰስ ኣብ ማእኸላይ ምብራቕ ኣውሮፓ፣ ብባልካን ኣብ ካልኦት ደቡባዊ ምብራቕ ኤዥያን ማእኸል ምብራቕ ኣውሮፓን ዝኽበር በዓል እዩ። ነውሩዝ ኣብ ሓፈሻዊ ጉባኤ ውድብ ሕቡራት መንግስታት በብዓመቱ 21 ማርች ንኽኽበር ዝተወሰነ እንትኸውን ኣብ ዓለም ልዕሊ 300 ሚልዮን ህዝብታት ዝተፈላለዩ ሃገራት የኽብርዎ እዮም። እዚ ንልዕሊ 3,000 ዓመታት እናተኸበረ ዝፀንሐ በዓል ከም ኣቆፃፅራ ኣውሮፓውያን ኣብ 2009 ኣብ ዘይድህሰስ ባህሊ ከም ቅርስነት ኣብ ውድብ ሕቡራት መንግስታት ዓለም ትካላት ትምህርትን ሳይንስን ኢሉ እውን ባህሊ ዩኔስኮ ተመዝጊቡ እዩ። ትማሊ ድማ ኣብ ኢትዮጵያ ንፈለማ እዋን ኣብ ከተማ ኣዲስ ኣበባ ተኸቢሩ። ኣምባሳደራት ካዛኪስታን፣ ኣዘርባጃን፣ ህንዲ፣ ቱርክን ፓኪስታንን ኣብቲ በዓል ተዓዲሞም እዮም። ኣብ ኢትዮጵያ ኣምባሳደር ካዛኪስታን ኣምባሳደር ባርሊባስ ሳዲኮቭ ኣብቲ እዋን ከም ዝገለጽዎ መእተዊ እዋን ጽድያ ነውሩዝ መሐደሲ ተፈጥሮን መብሰሪ ሓድሽ ዘመን ከም ዝኾነ ሓቢሮም። እዚ በዓል ሰላምን ሓድነትን ዘመላኽት ምዃኑ ድሕሪ ምሕባር እዚ ኣብ ምክብባር ዝተመስረተ ርክብ ንምጥንኻር ዓብዪ ረብሓ ከም ዘለዎ ድማ ገሊጾም። ባህሊ ነውሩዝ ሰላም፣ ሓድነት፣ ሰናይ ተግባርን ስምምዕነትን ዘመላኽቱ ጥንታዊን ብዙሓት ባህልታት ልምድታትን እዮም ዘመላኽቱ። ነውሩዝ ኣብ መንጎ ህዝብታት ኣብ ሕውነታዊ ምክብባርን ዝተመስረተ ርክብ ኣብ ምጥንኻር ዓብዪ ረብሓ ኣለዎ። ነውሩዝ ምኽባር ህይወትን ተፈጥሮን ዘለዎን ርክብ ዘመላኽት እዩ። እቲ በዓል ሰላምን ሓድነትን ምትሕብባርን ብምጥቃም ሕዚ ዓለም ገጢምዋ ንዘሎ ጸገም ፍታሕ ብምሃብ ናብ ውሑስ ሰላም ምምጻእ ይግባእ። ወሃቢ ቃል ሚኒስተር ጉዳያት ወፃኢ ኣምባሳደር ዲና ሙፍቲ ብግዲኦም እዚ በዓል ኣብ ኢትዮጵያ ክኽበር ምኽኣሉ ምስ ሃገርና ዘለዎ ርክብ ከጠናኽሮ እዩ ኢሎም። እዚ ጥራይ ለይኮነስ እዚ በዓል ምስ ህዝብታት እዞም ሃገራት ለሎ ባህሊ ምትእስሳርን ምጥንኻርን ሰላም መሰረት ዝገበረ ርክብ እውን ንምፍጣር ከም ዝሕግዝ ገሊፆም። ነውሩዝ ኣብ ኢትዮጵያ ክኽበር ምኽኣሉ ምስ ካልኦት ሃገራት ዘሎ ርክብ ብብርኪ ዓለም ለኸ ዝሓሸ ርክብ ንምፍጣር ዕድል ከም ዝፈጥር ተዛሪቦም። እዚ በዓል ንፈለማ እዋን ኣብ ኢትዮጵያ ክኽበር ንዝገበሩ ኤምባሲታት ድማ ምስጋና ቀሪቦም። እዚ ምልክት ሕውነት እዩ። ምስ እዚኢን ሃገራትን ህዝብን ዝፀንሐ ርክብ ኣለና። ምስዚ በዓል ዘለና ርክብ እውን ዓብዪ ቦታ ንህቦ ኢና። ኣብ መንጎ ህዝቢ ዘለዉ ርክብ ባህሊ እንተተጠናኺሩ ብብርኪ ዓለም ለኸ ዝሓሸ ሕውነት ንምፍጣር የበረታትዕ እዩ። ኣብ ኢትዮጵያ ዳይሬክተር ህንፀት ዓቕሚ ዩኔስኮ ኣፍሪካ ዩሚኮ ያ ኮዚኮ ብግዲኦም ጸገብ ኣብ ለጋጥምሎም እዋናት ከምዚኦም ዝኣመሰሉ ሰላማውን ሕውነታውን በዓላት ክኽበሩ ይግባእ ኢሎም። ኣብቲ በዓል ዝተረኸቡ ኣምባሳደራት፣ ተወከልቲ ዓለምለኸ ትካላትን ላዕሎት ኣመራርሕታት መንግስቲ እቲ በዓል ምስ ተፈጥሮ ርክብ ስለለለዎ ፈልሲ ከም ዝተኸሉ ተሓቢሩ።